سلام كبرات تخاتلتي نحجا باستدالو الزيناتات تግራይ ውግእ ከም ዝጀመረ መግላጹ ስርዓት ደርግ ዝመርሕ ዝነበረ ሰልፊ ኢሰፓ ኣብ ምርጫ ከይሳተፍ ምንጻጉ ኤርትራን ኢሳት ቲቪ ዝበሃል መደበር ቴሌቪዥን ተህቦ ዝነበረት ምወላ በዝምልከት ዝወጽእ ሓበሬታ ኣብ ቀጠር ዝተቃወሙ ሰራሕተኛታት ምስጓግ ከም ዘጋጠሙ መግላጹን ካልእን ዘጠቃለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልትና ምዃን ሳብስክራይብ ክትገብሩን ተናይ ደወል ምልክት ክትጥውቁን ብኽብሪ ይዕድመኩም። ወታደራዊ ኮማንድ ሰራዊት ትግራይ በግንባር ደቡብ ኣብ ከባቢ ኣላማጣ ብሰራዊት ፌደራል ሓይልታት ኣምሓራን ናይ ወሎ ፋኖን ሎም ወጋሕታ ካብ ሰዓት 5 ጀሚሩ መጠነ ሰፊሕ ኩናት ከም ዝተኸፈተ መግለጺ ኣውጽኡ። እቲ መግለጺ ኣብ ዝሓለፈ 5 መዓልታት እቶም ሓይልታት ናብ ድፍዓት ክጽግዑ ከም ዝቆነዩ በመግለጽ ሎም ወጋሕታ ሰዓት 5 በኣንፈት ጩበበር ጃኖራ ጉባጋላን ያለውን ናብ ኣላማጣ ባላን ቤሶበርን መጥቃዕቲ ከም ዝኸፈተ ገሊጹ። ኣብ መንጎ መንግስቲ ፌደራልን ክልል ትግራይን ኣብ ወርሒ መጋቢት ሰብኣዊ ረድኤት ንኽሓልፍ ስምዕ ምቁራጽ ተጻቦታት ካብ ዝበጽሕ ንድሕር በተዘመድ ተጻቦታት ደዊሉ ይጸኒሑ። ካብ ዝሓለፈ ሳምንታት ጀሚሮም ግን ብክልቲኦም ወገናት ምስኪናት ዝተሓሓዝ መከሳሳት ከስምዑ መጽናሖም ይዝከር። መግለጺ ወታደራዊ ኮማንድ ሰራዊት ትግራይ እቲ ኩናት ናብ ምዕራብ ትግራይ እውን ክልሕም ከም ዝኽእል የንፊትሎ። እዚ ከምዚ ኢሉ እንከሎ ድማ ነዚ ኩናት በዝምልከት በማዕከናት ዜና ዓለምን ድሮ ዜናታት ክወሃብ ጀሚሩሎ። ማዕከን ዜና ሮይተርስ ዘርጊሓታ ኣብ ዘሎ ሓበሬታ ከዓ ወሃቢ ቃል ሓይልታት ትግራይን ከምኡ ድማ ኣብ ሓንቲ ቆቦ እትበሃል ከተማ ዝነብር ናይ ዓይኒ ምስክር ነባርን ኣብ ዝሃቦ ሓበሬታ እቲ ኩናት ኣብ ከባቢታ ከተማ ከም ዝተጀመረ ገሊጾም ክትብል ኣቃሊሓ። ሓደ ኣብ ቆቦ ዝነብር ሓረስታይ ነዛ ማዕከን ኣብ ዝሃቦ ሓበሬታ ካብ ሎሚ ንግሆ ጀሚሩ ናይ ከቢድ ብረት ድምጺ ይሰምዕ ኣለኹ። ዝሓለፈ ሰሙን ናይ ክልል ኣምሓራ ፍሉያት ሓይልታትን ሓይልታት ፋኖን ብኣውቶቡሳት ናብ ግንባር ክኸዱን ርኤ ነይረ ክብል እዩ ተዛሪቡ። ኣባል ፈጻሚ ስራሕ ህወሓት ዝኾነ ጌታቸው ረዳ ከዓ ብመንገዲ ዕላው ናይ ትዊተር حسابو ገይሩ ኣብ ዝርገው ሓበሬታ ቃል ብቃሉ ስርዓት ኣብይ ኣብ ልዕሊ ዕርድታትና ኣብ ግንባር ደቡብ መጥቃዕቲ ጀሚሩሎ። ድሕሪ ናይ ሓደ ሰሙን ምትኾታኽ ክፍለ ሰራዊት ፍሉይ ሓይሊ ኣምሓራ ምልሻ ኣምሓራ ካብ መላእ ክልልን ኪኑን ከምኡውን ፋኖ ካብ ወሎ ደቡብን ሻትሻይ እዝን ብምጥቃም እቲ ስርዓት ሰፊሕ መጥቃዕቲ ብምፍጣር ናብቲ ውግእ ተጸምቢሩሎ። ሓይልታትና ንዕርድታትና ብጅግንነት ይከላኸሉ ኣለዉ። እቲ ስርዓት ብጽቡቕ ዝተዳለወ ጎስጓስ ማሕበረሰብ ዓለም ሕጂ ነቲ ወትሪ ዝነበረ ድራምኡ ኣግሂዱ ኣሎ ክብል ጽሒፍ ይዝርከብ። ይኹን እምበር ብወገን መንግስቲ ፌደራል ነዚ ሓድሽ ፍጻመ በዝምልከት ዝኾነ መግለጺ ኣይተዋሃበን ኣሎ። ትማሊ ከም ዝከር ሰራዊት ፌደራል ብዛዕባ ምንቅስቓሱ ዝኾነ ይኹን ሓበሬታ ከይዝርጋሕ መጠንቀቕታ ኣመሓላሊፉ ነይሩ እዩ። ብ17 ነሓሰ ወታደራዊ ኮማንድ ሰራዊት ትግራይ ሰራዊት ኢትዮጵያ ኣብ ልዕሊ ሓይልታቱ ናይ ታንክታትን ከበድቲ ብረታትን ድብዳባት ከም ዝፈጸመ ኣብ ዝኸሰሰሉ እዋን ኣብ ተመሳሳሊ መዓልቲ ሰብ መዚ ኢትዮጵያ ሰላማዊ ዘተ ንምቅልጣፍ ይሰርሑ ከም ዘለዉ ገሊጾም እዮም ነይሮም። መንግስቲ ኢትዮጵያ 18 ነሓሰ ኣብ ዝሃቦ መግለጺ ሰራዊቱ ኣብ ዝተፈላለዩ ግንባራት ኣብ ልዕሊ ሓይልታት ትግራይ መጥቃዕቲ ፈጺሙ ንዝብል ክሲ ነጺግዎ ነይሩ እዩ። ወሃቢት ቃል ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝኾነት ቢሌን ስዩም ንጋዜጠኛታት ኣብ ዝሃቦቶ መግለጺ ሓይልታት ምክልኻል እቲ ሃገር ኣብ ልዕሊ ሓይልታት ትግራይ ተኽሱ ከፊቶም ዝብል ሓሶት ምዃኑን ሕወሓት ካብ ዘተ ሰላም ንምህዳም ዝጥቀመሉ ዘሎ ስልቲ ክትብል ገሊጻ ምንባራ ይዝከር። ብሰንኪቲ ኣብ ሕዳር 2020 ዝተወልዐ ኩናት ትግራይ ዓሰርተታት ኣሽሓት ሰባት ክሞቱን ከለዉ ሚልዮናት ካብ መረበቶም ክፈናቀሉን ክስደዱን ንጥሜት ክቃልዑን ምኽንያት ኮይኑ እዩ። ቅድሚ 6 ወርሒ ድሕሪ ዝተበጽሐ ተጻቦታት ደው ነይባል ስምዕ ወታደራዊ ግጭት ሃዲኡ ምንባሩ ዝዝከር ኮይኑ ክልቲኦም ተጻባእቲ ኣካላት ፖለቲካዊ ፍልዮም ብዘተ ንምፍታሕ ተዳልዮም ከም ዘለዉ ክግለጽ ይጸኒሑ። እንተኾነ መንግስቲ ኢትዮጵያ እቲ ዘተ ብሕብረት ኣፍሪቃ ጥራይ ክምእዘን ክደሉ እንከሎ መራሕቲ ትግራይ ድማ ንሕብረት ኣፍሪቃ ብሻራውነት ብምኽሳስ እቲ ዝርብ ብመንግስቲ ኬንያ ክምእዘን ክሓቱ እዮም ጸኒሖም። ሃገራዊ ቦርድ ምርጫ ኢትዮጵያ ሰልፊ ሰራሕተኛታት ኢትዮጵያ ወይ ኢሰፓ ብዝብል ዝቐረበ ሕቶ ምዝገባ ፖለቲካዊ ሰልፊ ውድቕ ገይሩ። ቅድሚ 30 ዓመታት ኣብ ኢትዮጵያ ብሕታዊ ገዛኢ ሰልፊ ዝነበረ ኢሰፓ ዘይሕጋዊ ተባሂሉ ካብ ፖለቲካዊ መድረኽ እቲ ሃገር ካብ ዝእለ ንድሓር ንመጀመርታ እዋን ኣብ ዝሓለፈ ወርሒ ግንቦት እዩ ሃገራዊ ሰልፊ ኮይኑ ክምዝገብ ሕቶ ዘቕረበ። እቲ ቦርድ ምሽምቲ ፕሬዚደንት ስርዓት ደርጊ ዝነበረ መንግስቱ ሃይለማርያም ተመሳሳሊ ዝኾነ ፖለቲካዊ ሰልፊ ንምዝጋብ ዝቐረበሉ ሕቶ ዝነጸገሉ ምኽንያታት ዘርዚሩሎ። ብመሰረት ኣዋጅ ምዝገባን ስነ ምግባር ምርጫን ሲየማ እቲ ንምዝገባ ሕቶ ዘቕረበ ሰልፊ ምስቲ ኣብ ዝሓለፈ ዝነበረ ዝመሳሰል ስለ ዝኾነ ኣብ መርእስቲ ምድንጋር ዝፈጥር እንተኾይኑ እቲ ቦርድ ክቕበሎ ኣይግባእን ይብል። ብተወሳኺ ድሕሪ ምእላይ ስርዓት ደርጊ ዝወፀን ክሳብ ሕጂ ዘይተቐየረን ኣዋጅ ስነ ስርዓት ሰላማዊ ሰልፍን ህዝባዊ ፖለቲካዊ ኣኺባታትን ነቲ ኢሰፓ ዝተባሃለ ሰልፊ ጸረ ዲሞክራሲን ገበነኛን ውድብን ብምባል ብሕጊ ክፈርስ ገይሩ እዩ። እቲ ሕጂ ንምዝገባ ሕቶ ዘቕረበ ሰልፊ ምስቲ ዝሓለፈ ስርዓት ዘለዎ ምምሳል ሽም ጥራይ ዘይኮነ ሕጂ እውን ብዘሎ ሕጊ ገበነኛ ተባሂሉ ምስ ዝተገለ
ዝሃለፀን ዝፈረሰን ትካል ዝመሳሰል ይክብል እቲ ቦርድ ገሊጹ እቲ ክታም ኣካቢት እቲ ቦርድ ብርቱካን ሚደቀሳ ዘለዎ ደብዳቤ እቲ ቦርድ እቶም ኣባላት እቲ ሰልፊ ብኻልእ ሽም ተወዲቦም ፖለቲካዊ ምንቅስቓስ ናይ ምግባር መሰሎም ዝተሓለወ ይብል ኢትዮጵያ ድሕሪ ምእላይ ስርዓት ሃይለ ስላሴ ኣብ ትሕቲ ቁፅር ወተሃደራዊ ስርዓት ምስ ኣተወት ብኹናት ሓድሕድ ደርቅን ጥሜትን እናተሓመሰትን ስርዓት ደርግ ን17 ዓመታት ኣብ ስልጣን ይጸኒሑ እቲ ንንጉሳዊ ስርዓት ካብ ስልጣን ዝኣለየ ወተሃደራዊ ኮሚቴ ደርግ ነታ ሃገር ዝመርሓሉ ስርዓት ናብ ማሕበረነት ወይ ሶሻሊዝም ብምቕያር ሰልፊ ሰራሕተኛታት ኢትዮጵያ ኢሰፓ ብምውዳብ ምስ መበል 10 ዓመት ጽምብል ሰውራ ብምትሓዝ እቲ ሰልፊ ብሕታዊ ገዛኢ ሰልፊ ኮይኑ ተመስሪቱ እቲ ሰልፊ ሕጂ ኣብ ስደት ብዝርከብ መንግስቲ ሃይለ ማርያም ይምራሕ ነይሩ እንተኾነ እቲ ኣብ ዝተፈላለዩ ከባቢታት መሓወር ዘርጊሑ ዝነበረ ሰልፊ ንልዕሊ 5 ዓመታት ኣብ ስልጣን ከይጸንሐ እዩ ኣብ ኤርትራ ብህዝባዊ ግንባር ሓርነት ኤርትራን ኣብ ሰሜን ኢትዮጵያ ቃልሲ ብዘካይድ ዝነበረ ህዝባዊ ወያነ ሓርነት ትግራይን ኣብ ኩናት ተሳዒሩ ካብ ስልጣኑ ዝተኣለየ ሕወሓት ከም ኣካል ልፍንቲ ህወደግ ኣብ ስልጣን እንከሎ ናይቲ ኣብ ኤርትራውን ዓስኪሩ ዝነበረ ጉንቦት 7 ዝበሃል ዝነበረ ዕጡቕ ውድብ ዋና ጸሓፊ ዝነበረ አንደርጋቸው ጽገ ንተሽዑ አንጻር ሕወሓት ዝመርሖ ህወደግ ዝጉስጉስላ ዝነበሩ ሕጂ ድማ ካብ ግላዊት ናብ ህዝባዊት ማዕከን ዝተለወጠት ኢሳት ቲቪ እትበሃል ማዕከን ኤርትራ ዓመታዊ ባጀት ሰሊዓትላ መንበራ ተዛሪቡ እዚ ዋና ጸሓፊ ጉንቦት 7 ኣብ ዝነበረሉ ግዜ ናብ ኤርትራ እንዳምርሐ ኣብ የመን ኣብ ትራንዚት ኣብ ዝነበረሉ እዋን ብሕወሓት ዝመርሖ ህወደግ ዘዋደዶ ናይ ስለያ ኣካል ተጨዊ ናብ ኢትዮጵያ መጽኡ ክእሰር ተራእዩ ዝነበረ አንደርጋቸው ጽገ ምስ ሓንቲ ህብቲ አንደ ኣፍታት ትበሃል ናይ ኢትዮጵያ ማዕከን ኣብ ዝገበሮ ቃለ ምሕተት ብዛዕባቲ ነታ ኢሳት ቲቪ እትበሃል ማዕከን ዝቐርብ ዝነበረ ምወላ ኣመልኪቱ ኣብ ዝሃቦ መግለጺ ኣብ መጀመርታ ናይ ጉንቦት 7 ገንዘባዊ ባጀት ንኢሳት መዲብና ነርና እቲ ገንዘብ ምስተወደአ አንፈትና ናብ ህዝቢ ገርና እቲ ምትእኻብ ገንዘብ ግና እኹል ኣይነበረን ብድሕሪዚ ንመንግስቲ ኤርትራይና ለሚናዮ ኣብ ዓመት ከኣ ክሳብ $300,000 ንኢሳት ዝኸውን ገንዘብ ይህቡና ነይሮም ክብል እዩ ተዛሪቡ ዝርከብ قطر زمصح حدار نزكايد وانچ عالم كعس اجرا بتدالولو زل اوان بسنك زي تخفل دموز تقاوم زسمعو سدتنيا سرحتنياتات كاب هاجرا ابرراتهم بوحدو سوسا سرحتنياتات بعسرت 4 حاسه اب اف دقه ابيات صحفت البنداري انترناشنال جروب واتيم قاليم نشوعات اوارح دموزهم كم زي تخفلهم تقاوم ما سمعهم بزحم كندي مخانم كانت زي تفلطه بركت زبلو سرحتنياتات تاثيرهم قاليم دما كابت هاجر تسويغم كم زلو تغليصو منغست قطر اتم كابت هاجر استسوغو حقታት ጸታት ጥሒሶም ክብል ይገልጹ قطر ኣብ 2010 ዋንጫ ዓለም ከተዳሉ ካብ እትሕረነ ድሕር ኣብ መላእ ሃገር ማዕበል ህንጸት ስታዲዮማት ትሕቲ ቅርጽን ዘበገሰት ኮይና ኣብ ልዕሊ ወጻእተኛታት ሰራሕተኛታት ዘለዋታ ሕዛ ኣብ ምልክት ሕቶ ኣቲ ይጸኒሑ አልባንዳሪ ኢንተርናሽናል ግሩፕ ብቆንዶ ኩባንያ ህንጻ ምህንድስናን እዩ እቶም ሰራሕተኛታት ኣብ ንጥፈታት ምድላው ዋንጫ ዓለም ተሳቲፎም ደም ኣይኮኑን ዘይተፈልጠ ኮይኑ ኣዳላዊት ኮሚቴ ርእይቶ ካብ መሃብ ተቆጢባላ መንግስቲ ቀጠር ኣብ ዝሃቦ ቃል ግን ኣብ አልደውሓ ዝተወልዐ ተቃውሞ ዝተሳተፉ ብርክት ዝበሉ ሰራሕተኛታት ሕግታት ህዝባዊ ድሕነት ብምጥሓሶም ኣብ تحت قيد خمسة أتو الرجاجتو وحدات كاباتهم سلامويان كوينهم كقصلوا سلزي كألو مسجوا كم زجات أمم كفلت انكله جل دما درو كابتها جروت أم كم زلوا تطابق تسب أو مسلات يزاربو من قصة قطر نتم استبدلوا سرحتنياتات استدنا قوية دوموزن تقمتاتن كم زخوف لهم قليت لا كوبانيا البندار بوغانو إن سرحتنياتاتو دوموز بزي مخفالو مرمرة يكايدلو كم زلون اتسقم من مفتاح زتوها بقدب جيزية دحر محلاف الدما توسخ السقمتي وسط كم زلون من قصة قطر يقلت نحجز تدالو الزيناتات ازينيرو بكالك سب نرغب سلام نعخم